እግዚኣብሔር ይመስገን። ክብሪ ንኣምላኽ ይኹን። ኣሜን። ክብሪ ንጎይታ ይኹን። ኣሜን። ሓሙስ ልደት እዩ ናይ ጎይታና። ይስማዕ ድምፀይ? ናይ ጎይታና ናይ ኢየሱስ ክርስቶስ ልደት። ስለዚ ሎማዓንቲ ዘካፍለኩም ቃል ካብ ትንቢተ ኢሳይያስ ምዕራፍ 9 ካብ ቁጽሪ 6 ክሳብ 7 ዘላ ክፍሊ ክነንብባ ኢና። ህፃን ተወሊዱልና፣ ወዲ ተዋሂቡና እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳብ ዘለኣለም ምእንቲ ክጸንዕን ከቑምንሲ፣ ኣብ ዙፋን ዳዊትን ኣብ መንግስቱን ኣብ ቤት ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ንዚ ክገብር እዩ። ዘገርም ነገር እዩ። ኣብዚ ክፍሊ እዚ ጎይታ ኢየሱስ ክርስቶስ ጥራይ ኣብዚ ክፍሊ እዚ ኣይኮነን ተዛሪብዎ። ኣብ ትንቢተ ሚክያስ ኣብ ቤተልሔም ይሁዳ ከም ዝውለድ፣ ዋላ ኣብ መዝሙራት ከይተረፈ ብዛዕባ ክርስቶስ ምጽኣት ቅድሚ ምምጽኡ ዝተነገረ ትንቢታት እዩ እዚ። እዚ ትንቢት ሕጂ ተፈጺሙ እዩ። ዘይተፈጸመ ድማ ትሕት ኢልካ ኣሎ። ጎይታ ኢየሱስ ክርስቶስ ናብዛ ምድሪ ዝመጽኣላ መሰረታዊ ሓሳብ ሓደ ነገር እዩ። ውርድ ኢልና ክንሪኦ ከለና ሓደ ነገር ይዛረብ ኣሎ። እሱ እንታይ እዩ? ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም። ኢየሱስ ክርስቶስ ደሴት ሰላም እዩ። ንዛ ዓለም እዚኣ ኢየሱስ ክርስቶስ ናይ ደሴት ሰላም ክኾነላ እዩ መጺኡ። ዓለም ግን እንታይ በለቶን? ኣይተቐበለቶን። መቸም ሰላም ዝፈልጥ ሰብ፣ ሰላማዊ ዝኾነ ሰብ፣ ሰላም ዝተለማመደ ሰብ፣ ሰላም ኣብ ዘይብሉ ቦታ ክነብር ከሎ እንታይ ይስምዖ? ሁከት። እዚ ሁከት ኣበይ እዩ ተጀሚሩ? እዚ ሕጂ ኣብ ዓለምና ንሪኦ ዘለና ውግእ፣ እዚ ጦርነት ይኹን ዋላ ገለገለታት ኣበይ ተጀሚሩ ሁከት? ሁከት ኣበይ ተጀሚሩ? ሁከት ብዘይ ምእዛዝ ዝመጸ ጣጣ እዩ። ሁከት ኣብ ዘፍጥረት ተጀሚሩ። ኣዳም ዝተኣዘዞ ትእዛዝ ምስ ጠሓሳ፣ ሽዑ ወዲያው ምስ መን ተቖሪጹ? ምስ ኣምላኽ ዝነበሮ ርክብ እንታይ ኢሉ? ተቖሪጹ። ካብኡ ቀጺሉ ክልተ ኣሕዋት ተቓቲሎም። መን? ኣቤል፣ ንኣቤል ቃየል ቀቲልዎ። ከምኣ እንዳበለት፣ እንዳሳዕረረት፣ እንዳሳዕረረት፣ እንዳሳዕረረት ከይዳ። ጎይታ ግን ብእስራኤል ገይሩ ንህዝቡ ተስፋ ይህብ ነይሩ፣ እዚ ሰላም ከም ዝምለስ፣ እዚ ሰላም ከም ዝመጽእ፣ እቲ ሓቀኛ ሰላም ዝርከብ ካብቲ መስፍን ሰላም ጥራይ እዩ። እቲ ሓቀኛ ሰላም ካበይ ንረኽባ? ካብቲ መስፍን ሰላም። ነቢያት ዝተዛረቡሉ እዚ እዩ። እቲ መስፍን ሰላም ክስመ እዩ፣ ሰላም ከምጽእ እዩ ኢሎም ኣብ እስራኤል ትንቢት ተዛሪቦም ነቢያት። በዓል ኤርምያስ ተዛሪቦምሉ፣ በዓል ህዝቅኤል ተዛሪቦምሉ፣ ኣናእሽቶ ነቢያት ተዛሪቦምሉ። ንመን? ንዚ መስፍን ሰላም። መስፍን ሰላም ኣብ ቤተልሔም ይሁዳ ቅድሚ 2000 ዓመት ስጋ ለቢሱ ተወሊዱ መጺኡ። ሰላም። ብቲ ናይ መስቀል ቃል ንጽልኢ ቀቲሉ መጀመርያ ምስ ኣቦኡ ኣተዓሪቑና። ክብሪ ንኣምላኽ ይኹን። እቲ ባእሲ መጀመርያ ዝነበረ ምስ ኣምላኽ ዝነበረና ባእሲ ኣብ መስቀል ሰይሩ። ሰብ ምስ ነብሱ ይበኣስ ነይሩ፣ ምስ ነብሱ ተዓሪቑ። ሰላም፣ እዚ መስፍን ሰላም ክርስቶስ እዩ። እዚ መስፍን ሰላም ኣብ ህይወትና ምስ ኣተወ ናይ ሕልናን ናይ መንፈስን ዕረፍቲ ረኺብና። ክብሪ ንኣምላኽ ይኹን። ሰላም። ብጣዕሚ ዘገረመኒ ነገር፣ ኒውስ ክርኢ ከለኹ፣ ዝተፈላለየ ሜጋዚናት ከንብብ ከለኹ፣ ኣብ ዩናይትድ ኔሽን ይኹን ኣብ ኣፍሪካ ሕብረት ይኹን ዋትኤቨር፣ ኣብ ዝተፈላለየ ናይ ሰላም ኣኼባታት ይግበር። ዝተፈላለያ ሃይማኖታት ብዛዕባ ሰላም ይዛረባ እየን። ንዓለም ግን ሰላም ርሒቕዋ ኣሎ። ናይ ሰላም ጉዕዞ ዝገብሩ፣ ንሰላም ክጽውዕዎ ዓዲ ዓዲ ዝዞሩ ብዙሓት ሰባት ኣለዉ። ናይ ሰላም ተጓዥ እንዳተባሃሉ። ሰላም ግን ኣበይ እያ ትርከብ? ሰላም ካብ ሰማይ መጺኣ እያ። ሰላም ብክርስቶስ እዩ ዝርከብ። ነገስታት ሰላም ከምጽኡ ይርከቡ። ሰላም ግን የለን። ጎይታ የሱስ ክርስቶስ ኣብዛ ምድሪ ክመላለስ ከሎ ንደቀ መዛሙርቱ ሓደ ነገር ኢልዎም። ዝተዛረቦም ነገር እንታይ እዩ? ዮሃንስ ወንጌል 14:17፣ "ሰላም እሓድገልኩም፣ ሰላም እውን እህበኩም ኣለኹ።" ብጣዕሚ ካብ ዘገርመኩም ነገር፣ ጎይታ የሱስ ክርስቶስ ነቶም ዝስዕብዎ ዝነበሩ ደቀ መዛሙርት ዝሃቦም ብሩርን ወርቅን ክዳንን ወይ ከዓ ዝኾነ ነገር ኣይኮነን ሂብዎም። እታ ሰላም፣ "ሰላመይ ገዲፈልኩም ኣለኹ።" እዚ መስፍን ሰላም ኣብ ህይወትና ተመሊኡ ኣብዛ ትጭነቕ ዘላ ዓለም ተንሳፊፍና ክንከይድ ንኽእል ኢና። እዚ መስፍን ሰላም ኣብ ህይወትና። መስፍን ሰላም ኣብ ህይወትና ተኸቢሩ፣ መስፍን ሰላም ንህይወትና ተተቖጻጺሮ፣ ኣብዛ ትጭነቕ ዘላ ዓለም ደቂስና ክንሓድር ንኽእል። ንዓና ኣብዛ ዓለም ከለና፣ ኣብ ዓለም ካብ ዘሎ ህዝቢ ዝፈልየና ሓደ ነገር ጥራይ እዩ፣ ናይ ክርስቶስ ሰላም። ናይ ክርስቶስ ሰላም። ኣነ ዝህበኩም ሰላም ዓለም ከም ትህበኩም ኣይኮነን። ናቱ ሰላም ዘለዓለማዊ ሰላም፣ ዘለዓለማዊ ዕረፍቲ እዩ። እንደገና ዘለዓለማዊ ሰላም ዘለዋ መንግስቲ እውን ክትመጽእ እያ። ሃሌሉያ። ጎይታ ኢየሱስ ክርስቶስ ዝሃበና ሰላም። እዚ ሰላም ተስተማቕርዎ ዶ ኣለኹም? እዚ ሰላም ነስተማቕሮ ዶ ኣለና? ካብ ዝለዓለ ዝሃበና ውህበት ሰላም፣ ዕረፍቲ፣ ናይ ዕረፍቲ ህይወት። ስነ መለኮታዊ ፍልጠት ኣየዕርፍን። ብዙሕ ቲኦሎጂ ፍልጠት ኣየዕርፈካን። ዘዕርፍ ግን ክርስቶስ ኢየሱስ ጥራይ እዩ። ናይ ሰላም መስፍን። ስለዚ ኢየሱስ ክርስቶስ ናይ ሰላም ደሴትና እዩ። ኣብዚ ናይ ሰላም ደሴት ነብር ኣለና። ኣብዚ ናይ ሰላም ደሴት ወፂና ኣለና። እቲ ማዕበል ተመጽእ፣ እቲ ማዕበል ተመጽእ፣ እዚ ናይ ሰላም ደሴት ኣይፈርስን። ኣብቲ ናይ ሰላም ደሴት ተተሰሪትና፣ ኣብቲ ናይ ሰላም ደሴት ጠጠው ተይልና፣ እቲ ማዕበል ቦርቂቑ ክወስደና ኣይክእልን እዩ ፍጹም። ሰላመይ ይህበኩም ኣለኹ። እቲ ሰላም ከመይ ኢና ንለማመዶ ትብሉ ትኾኑ። እዚ ሰላምስ ብኸመይ ክለማመዶ ዝኽእል? ኣነ ጎይታ ተቐቢለ እየ። ኣብ ህይወተይ ኣሎ። ቦርን ኣጌን ክርስትያን ኢለ እየ ዝመላለስ። ዳግም ተወሊደ እየ። ግን እዚ ሰላም ክለማመዶ ኣይከኣልኩን ክትብሉ ትኽእሉ ትኾኑ። ግን ሓደ ነገር ኣሎ። ናይ እግዚኣብሔር መንግስቲ ጽድቅን ሰላምን እያ ብመንፈስ ቅዱስ። እዚ ሰላም ብመንፈስ ቅዱስ ኣብ ልብኹም ፈሲሱ ኣሎ። ነዚ ሰላም እዚ ኣስተማቕርዎ። እዚ ሰላም እዚ ብምንም ክትመን ኣይክእልን እዩ። ብምንም ዋጋ ክትትምንዎ ኣይትኽእሉን ኢኹም። ውሽጣዊ ሰላም። ናይ ሃዋርያት ቤተ ክርስቲያን ታሪክ መጽሓፍ ሓደ ሓደ እንዳረኣኹ ከለኹስ፣ ካብ ግሪክ ከባቢ እዩ፣ ገረማኒኮስ ዝብልዎ ሰብ ናብ ሮም ክፈርድዎ እንዳወሰድዎስ፣ ናይ ሓንቲ ቤተ ክርስቲያን ኣገልጋላይ ዝነበረ እዩ። እንዳወሰድዎስ፣ ኣነ ተዝኸውን እንታይ ምበልኩ ኢለ ኣብቲ ናቱ ቦታ ኣትየ። ካብ ካልእ ድማ፣ ካብ ካልእ ቦታ ከምኡ ተታሒዞም ኣመንቲ ብሓንቲ መርከብ ተኣሲሮም ናብ ሮም ንፍርዲ ክኸዱ፣ ኣብኣ ተራኺቦምስ እንደገና ዝምለሱ ሰባት ኣብ መገዲ፣ ኣብ ወደብ ክኸውን ኣለዎ። ኣብ ደብዳቤ ጽሑፍ ሰዲዱ እዩ። ነታ ቤተ ክርስቲያን እንታይ ኢሉ ጽሒፉሎም? በጃኻትኩም ኢሉ። ጸልዩለይ። ክድሕን ኣይበለን። ዝገርመኩም ነገር፣ በጃኻትኩም ጸልዩለይ፣ መስዋእቲ ክኸውን። ኣነ ሕጂ ናብ ሮም ክኸይድ ከለኹስ ናይ ሓሙሽተ ኣናብስ፣ ናይ ሓሙሽተ ኣራዊትስ እስረኛ እየ፣ መንፈስ ተኣሲረ እየ ዝኸይድ ዘለኹ። እቶም ኣናብስ ኣዕጽምተይ ቁርጥምጥምጥምጥም ኣቢሎም ናብ ከብዶም ከእትውዎ ከለውስ፣ ሽዑ እቲ ስጋይ፣ እቲ ዓጽመይስ ንኢየሱስ ክርስቶስ ሕያው መስዋእቲ ኮይኑ ይዓርግ። It's challenge. ኣነ ተዝኸውን እንታይ እዩ እዚ ሚስጥር? እንታይ እዩ ብውሽጦም ዝፈሰሰ ተስፋ? እንታይ እዩ እዚ ሚስጥር? ብውሽጡ ዝፈሰሰ ሰላም። እንታይ እዩ እዚ ሚስጥር? ነፍስኻ 100 ካብ 100 ኣሕሊፍካ ምሃብ። ሰብ እኮ፣ ሰብ ነፍሱ መንፈሱ ንኣምላኽ ተሂቡ፣ ገንዘቡ ንምሃብ፣ ሰልዱ ንምሃብ ኣይቅጩን። ንሕና ንጽባሕ ኢና ንሓስብ። ወንጌል ማለት እዚ እዩ። ነቲ ኣብ ልብና ዝፈሰሰ ናይ መንፈስ ቅዱስ ደስታን ሰላምን መጀመርያ ኣብ ውሽጥና ዘለማምደና ናይ ኣምላኽ ፍቕሪ እዩ። ሞት ነብሱ ኣሕሊፉ እዩ። ክብሪ ንኣምላኽ ይኹን። ንመን? ንዚ ንመስፍን ሰላም። እዚ መስፍን ሰላም ኣብ ህይወቱ መሊኡ ነይሩ። ዝመልአ ሰብ እዩ። ኣብዛ ደሴት ዲና ዘለና? ኣብዛ ደሴት ተደይብና ሕልናና ኣይናወጽን እዩ። ዝመጸ ተመጸ። ኣብዛ ደሴት ሰላም ተደይብና ዝጎደለ ተጎዲሉ ኣይነዕዘምዝምን ኢና። ምስጋና ኢና ንሓልፎ። ስለዚ ሰላም እሓድገልኩም፣ ሰላመይ እውን እህበኩም ኣለኹ። እታ ኣነ ዝህበኩም ዘለኹስ ከምታ ዓለም እትህብ ኣይኮነትን። ዓለም እትህበካ ካልእ እዩ። ዓለም ምጽግጋዕ እዩ ሰላም። ኢየሱስ ክርስቶስ ግን ፍጹም ዝኾነ ሰላም። ናይ ኢየሱስ ክርስቶስ ሰላም ፍጹም እዩ። ክብሪ ንኣምላኽ ይኹን። እንደገና ከምዚ ይብል ሮሜ 15:13፣ ብሓይሊ መንፈስ ቅዱስ የዕዚዝኩም ብተስፋ ምእንቲ ክትህብትሙሲ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኹም። መላእ መን እዩ? እቲ ናይ ተስፋ ኣምላኽ መንፈስ ቅዱስ ይምላእኹም። እዚ መንፈስ ሰላም ጥራይ ኣይኮነን። ብተስፋ ምእንቲ፣ ብሓይሊ መንፈስ ቅዱስ የዕዚዝኩም ብተስፋ ምእንቲ ክትህብትሙሲ፣ እንታይ ክትብሉ? ክትህብትሙ፣ ሃብታማት ክትኮኑ። በቃ ዝሽረፍ ሃብታም ሰብ ዝፈሰሶ ማለት እዩ፣ ዝተረፎ ማለት እዩ። ብተስፋ ክትህብትሙ፣ ብሓጎስ ክትህብትሙ፣ ብሰላም ክትህብትሙ፣ መንፈስ ቅዱስ ዝኾነ፣ ብሓይሊ መንፈስ ቅዱስ ኣዕዚዝኩም ብተስፋ ምእንቲ ክትህብትሙሲ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም። ሮሜ 16:20፣ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ኣምላኽ ሰላም። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። ኣሜን። ጥቕልል ከብሎ ከለኹ፣ ናይ ጎይታና ናይ ኢየሱስ ክርስቶስ ዝተወለደላ ዕለት ክነኽብር ከለና፣ እቲ ካብኡ ዝተቐበልናዮ ዘይውዳእ ህይወት፣ ዘይውዳእ ሰላም፣ ዘይውዳእ ተስፋ እንዳሓሰብና ነብዕሎ። እቲ ዝሓልፍ ሰላም፣ እቲ ዝሓልፍ ሓጎስ፣ እቲ ዝሓልፍ ዘለኣለማዊ ህይወት። እዚ ሰላም ተሳጋሪ ሰላም እዩ። ኣብዚ ምድሪ ጥራይ እንለማመዶ ኣይኮነን። መስፍን ሰላም ክመጽእ እዩ። መስፍን ሰላም ክመጽእ እዩ። እዛ ንሪኣ ዘለና ዓለም መኺኻ ክትጠፍእ እያ። እዚ ኣረጊት ስጋ እውን ዝብስብስ ነቲ ዘይብስብስ ክለብስ እዩ። ኣብታ መንግስቲ እቲኣ ፍጹም ሰላም እዩ። መስፍን ሰላም የሱስ ክርስቶስ ክመጽእ እዩ። ስለዚ እዚ ሰላም እዚ ኣብዛ ምድሪ ከለኹም ተለማመድዎ። እዚ ናይ መንፈስ ቅዱስ ደስታን ሰላምን ዕርቡን መንፈስ ቅዱስ ተዋሂብኩም ኣሎ። ሕጂ ኣስተማቕርዎ። ሕጂ ኣብ ህይወትኩም ተለማመድዎ። ክርስትና ህይወት እዩ እምበር ሃይማኖት ኣይኮነን። ንለማመዶ ህይወት እዩ። ኣብ ህይወትና ነስተማቕሮ ህይወት እዩ። ህይወት ኣምላኽ ነስተማቕሮ ህይወት እዩ። ኣብ ህይወትና ንምኮሮ ህይወት እዩ። መንፈሳዊነት ወይ መንፈስ ቅዱስ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ለእግዚኣብሔር ይሁን። ኣምላኽ መንፈስ ቅዱስ ተስፋን የዕዚዙ ይምላኣና። የጌታችን የኢየሱስ ክርስቶስ ጸጋና ሰላም ከሁላችን ጋር ይሁን። ጌታችን የኢየሱስ ክርስቶስ ጸጋና ሰላም ከሁላችን ጋር ይሁን። ሕፃን ተወልዶልናል፣ ወንድ ልጅም ተሰጥቶናል። ስሙም ድንቅ መካር፣ ኃያል፣ የዘላለም አባት፣ የሰላም አለቃ ተብሎ ይጠራል። አለቅነቱም በጫንቃው ላይ ይሆናል፣ ለመንግስቱም ፍጻሜ የለውም። ፍጻሜ የሌለው መንግስት ውስጥ ገብተሃል። የመንግስቱን ደግሞ ቀብድ ታትመሃል። ስለዚህ ይህን የመንፈስ ቅዱስ ተስፋ በልብህ ውስጥ ያዘው፣ በመንፈስ ውስጥ ያዘው። ክብር ለእግዚአብሔር ይሁን።